ከመይ ኣለኹም? ኣይሰማም። መጀመርታ ነቲ ሰማይን ምድርን ዝፈጠረ እግዚኣብሔር ሽሙ ብሩኽ ይኹን። ፓስተር ደስታ ድማ ኣጋጣሚ የለን። ምስ መገላግልቱ እግዚኣብሔር ይባርኩም። ህዝቢ ኣምላኽ እግዚኣብሔር ይባርኩም። መን ተረፈ? ንዓይ ከኣ። እሺ፣ እግዚኣብሔር ይመስገን። ሎሚ ብሓንሳእ ኮይና ካብ ቃል እግዚኣብሔር እንሪኦ ምኡሽታ ዝብል ብሓንሳእ ክንሪኦ ኢና። ሓጺር ጸሎት ንጸሊ። እግዚኣብሔር ኣቦ፣ ብወድኻ ብየሱስ ክርስቶስ ስም ክብሪ እህበካ ኣለኹ። መዋድርቲ ዘይብልካ ኣቦ፣ ብኣላፋት ቅዱሳን ተኸቢብካ ትነብር ኣቦ፣ ተመስገን ስለ ፍቕርኻ፣ ተመስገን ስለ ምሕረትካ፣ ተመስገን ስለ ጉሲነትካ። ኣቦ፣ ቃልካ ክንመሃር ከለና ድማ ነፍሲ ወከፍና ተዛረበና። ኣብ ቃልካ ተኣምራት ኣሎ፣ ኣብ ቃልካ ፈውሲ ኣሎ፣ ኣብ ቃልካ ሓዊ ኣሎ፣ ኣብ ቃልካ ፍኒሕኒሕ ኣሎ። እግዚኣብሔር ኣቦ፣ ብቃልካ ጌርካ ነፍሲ ወከፍና ዳህሰና፣ ተዛረበና፣ ብጽሐና። ኣሜን። እሺ፣ እግዚኣብሔር ይመስገን። መበገሲ ጥቕሰይ ፊልጲ 4:18 ብሓንሳእ ኮይንና ክንሪኦ ኢና። ሕጂ ግና ኩሉ ኣሎኒ፣ ምስ ትርፉ እውን ኣሎኒ። እቲ ካባኻትኩም ብኢድ ኤጳፍሮጦስ ዝመጸ ምኡሽታ ስሙር ንኣምላኽ ዘሐጉስ መስዋእቲ ምስ ተቐበልኩ ድማ መሊኤ ኣለኹ። እግዚኣብሔር ይመስገን። ሃዋርያ ጳውሎስ ምስ ሰብ ፊልጲ እንዳረኣና ክንከይድና። ሰብ ፊልጲ ንሃዋርያ ጳውሎስ ሓደ ምኡሽታ ዝኾነ ዘምጽሉ ሓደ ህያብ ኣሎ። ኩላትና ከም ዝረኣናዮ፣ መስዋእቲ ጥዑም ሽታ ንብሎ ሽዱሽተ ሓሳባት እንዲ ዘለኒ፣ ካብቲ ሽዱሽተ ሓሳባት ሰለስተ ጥቕስ ጥቕስ ኣቢለ፣ ሕጽር ኣቢለ ክውድእ። እዞም ሰባት እዚኦም ንዕኡ ዘድልዮ ዘበለ፣ ሳእኒ ድዩ፣ ክዳን ድዩ፣ ዘድልዮ ዘበለ እዮም ዘመሓልፍሉ ዘለዉ፣ ዝህብዎ ዘለዉ። ከይዱ የብጽሐሉ ዘሎ። ነቲ ህያብ እንታይ ይብሎ ኣሎ? ምኡሽታ እዩ ዝብሎ ዘሎ። ኣብዚ ኣተኲርና እንተርኢናዮም ግን፣ ቅድሚ እቲ ህያብ ግን ዝሓለፍዎ መንገድታት ግን ኣሎ። መንጸፎም ጽቡቕ እዩ ነይሩ፣ ድሕሪ ባይትኦም ጽቡቕ እዩ ነይሩ። እዞም ሰብ ፊልጲ መቸም ሎሚ ጽቡቕ ጌርና ሓደ ጨቢጥና ክንወጽእ ኢና። ብዙሕ ድማ እግዚኣብሔር ድማ ክዛረበና እዩ። ተለዊጥና ድማ ክንወጽእ ኢና። ሽፍታና ድማ ጥዑም ክኸውን እዩ። እግዚኣብሔር ይመስገን። ጥዑም ሽታ ዝብሎ ዘሎ ጳውሎስ ነቲ ዘገልግልዎ ዘለዉ እዩ ጥዑም ሽታ ዝብሎ ዘሎ ማለት እዩ። እዞም ሰብ ፊልጲ ግን ኣቐዲሞም ግን ሓደ ባህሪ ነይርዎም። ኣብ ፊልጲ 2:2 ክንርኢ ኢና፣ ሕልፍ ሕልፍ እናበልና ክንከይድና። ሓደ ሓሳብ ነይሮም፣ ሓደ ፍቕሪ ነይሮም። ብኹሉ እንትኖም እንታይ ነይሮም? መጀመር ቅድሚ እቲ ህያብ እዚ ምኡሽታ ዝገብሮ ዘሎ ዝሓለፍዎ መንገድታት ኣሎ። እቲ ምኡሽታ ተባሂሉ ዘሎ እቲ ህያባት ክጽብቕን ምኡሽታ ኮይኑ ክቐርብ እንተ ደኣ ኮይኑ ክሓልፍዎ ዘሎ ነገራት ግን ኣሎ። ስለዚ እግዚኣብሔር ይመስገን፣ እዚ ምኡሽታ ዝብሎ ዘሎ እቲ ዝወስዶ ዘሎ ህያብ፣ ዘብጽሕዎ ዘሎ ህያብ እንዳብጽሕዎ ከሎ፣ መቸም ሓደ ንተራኢኹ ዝኸይድ ዘሎ፣ እንዳብጽሑ ከሎ እንተ ደኣ ተረኺቡ ብሰማእታ እዩ ክሓልፍ። ክመውት እዩ፣ ከጥፍዎ እዮም። ምኽንያቱ ዋጋ እዩ ዝኸፍል ዘሎ። ኣዝዮም ከቢድ ዝኾነ ዋጋ እዮም ዝኸፍሉ ዘለዉ። ኣብ ከምኡ ደረጃ ከብጽሖም ዝኸኣለ ድማ እንዳረኣናያን ከይድና፣ እግዚኣብሔር ይመስገን። እዚ ሰብ እዚ ክኸዱ ከለዉ ብኪሎ ሜትር እንተ ደኣ ርኢናዮም ናይ 1400 ኪሎ ሜትር እዩ ዝኸይድ ዘሎ። ብናይ መዓልቲ እንተ ደኣ ናይ 12 መዓልቲ እዩ ዝኸይድ ብዘይ ዕረፍቲ። እዚ ምኡዝ ሽታ ዘብሎ ዘሎ መቸም ክሰብኮ ክዛረበሉ ኣፍኩስ ከይብሎ ይፈርሕ። ኣብዞም ሰብ ፊልጲ ዝኸፈልዎ ጥቕሲ እናጠቐስኩ ክኸይድ ከለኹ ደስ ይብለኒ። ግናኸ ኣብቲ ናይ እምነትኩም መስዋእትን ኣገልግሎት ናብ ፊልጲ 2:17 እናረኣና ከይድና። ናይ እምነት መስዋእቲ ትብሎ ኣሎ። እግዚኣብሔር ይመስገን። እዞም ሰብ ፊልጲ ክንሪኦም ከለና ኣብ ኤፌሶን ከዓ ናራ ጥቕሲ ቁሩብ ኣብዚ ሓብለልኩም እዮም፣ እቲ ሓሳባት ክገልጸለይ ጽቡቕ ገይሩ። ኣብ ኤፌሶን 5:2 ከዓ ንኺድ። ከምቲ ክርስቶስ ዘፍቀረኩም ነብሱ እውን መባእን መስዋእትን ገይሩ ንኣምላኽ ምኡዝ ጨና በጃ ዘሕለፈ፣ ከምኡ ብፍቕሪ ተመላለሱ። ሰብ ፊልጵ እንታይ ይብሎም ኣሎ? ብፍቕሪ እንታይ ይኾኑ? ተመላለሱ። ብፍቕሪ ክመላለሱ ከለዉ ምኡዝ ሽታ ክኸውን ኣሎ ማለት እዩ። እዞም ሰብ ፊልጲ ብፍቕሪ እዮም ዝመላለሱ ዘለዉ። እዞም ሰብ ፊልጲ ሓደ ሓሳብ እዮም ዘለዉ። እዞም ሰብ ፊልጲ ኣዝዮም መቸም ንጳውሎስ ብኹሉ እዮም ዝሕግዝዎ ነይሮም። ብሓንሳብ ኣለና ዶ? እግዚኣብሔር ይመስገን። ርግጸኛ እየ ሎሚ ኣዝዩ ዘለና ካብ ቤትና ጀሚሩ ከባቢና ዘሎ ኣዚና ጥዑማትን ምቁራትን ምቹኣትን ኮይንና ከም ንኸይድ ርግጸኛ እየ። በዛ ቃል እግዚኣብሔር ንመሃራ። እግዚኣብሔር ይባረኽ። እዞም ሰባት እዚኣቶም ብኹሉ ኤርያ እንታይ ኮይኑ ነይሮም ኢልናዮም? ሓደ ሓሳብ፣ ሓደ ፍቕሪ፣ ሓደ እምነት እዮም ነይሮም። ስለዚ እዞም ሰባት እዚኦም ምኡዝ ሽታ ኮይኑ ንኽቐርብ እንተ ደኣ ሓደ ፍቕሪ ኮይኖም፣ እንተ ደኣ ሓደ እምነት ኮይኖም፣ እንተ ደኣ ሓደ ሓሳብ ኮይኖም፣ ምኡዝ ሽታ ኮይኑ ትውህበቶም ምኡዝ ሽታ ክኸውን እንተ ደኣ ኮይኑስ እንታይ ይጸግም? ነዚ ዝሓለፍዎ ነገራት ኣሎ ማለት እዩ። ሓደ ፍቕሪ እንተ ደኣ ዘይኮይኖም፣ ሓደ ሓሳብ እንተ ደኣ ዘይኮይኖም፣ ምኡዝ ሽታ ኮይኑ ክቐርብ ኣይክእልን እዩ። ስለዚ እዚኦም ልክዕቲ ኣብ ሮሜ 12:1 ዘሎ ፕራክቲካል ነብሩ ነይሮም። ኣብዚ እንታይ ኢሉ ኣሎ ሮሜ? እምበኣርሲ ኣሕዋተይ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ክተቕርቡ ብምሕረት ኣምላኽ እምዕደኩም ኣለኹ። እግዚኣብሔር ይባረኽ፣ ሽሙ ብሩኽ ይኹን። እዞም ሰብ ፊልጲ ልክዕቲ ኣብ ሮሜ 12:1 ዘሎ ፕራክቲካል እንታይ ይገብሩ ነይሮም ኢልና? ይነብሩሉ ነይሮም። ንኣምላኽ ባህ ዘብል መስዋእቲ ማለት ጥዑም ሽታ ማለት እዩ። ባህ ዘብል። እዞም ሰብ ፊልጲ ጽቡቕ ጌርና እንተ ደኣ ተረዲእናዮም፣ ብሓቂ እቲ ክርስትና ዝበሃል፣ እቲ ንኣምላኽ ምስዓብ ዝበሃል፣ እምበርከ ጽቡቕ ገይሩ ዶ ተረዲእኒ? እምበር ጽቡቕ ነገር በጺሐዮ? ክርስትና ከም ዝግባእኸ ብሓቂ ድዩ ተረዲእኒ ኢኻ ትብል። ዝሓለፈ ግዜ ኣብ ከገልግል ከይደ ኣብዚ ዓዶም ኩሉ ግዜ ብዛዕባ ጨው ገይረ መሲለ ነይረ። ሓንቲ ጨው ንሓንቲ ጸብሒ ኣብቲ ጎና ኸይና፣ ኣቲ ጸብሒ ጨው ጨው መቅሪ እንተበለታ ክትምቅር ትኽእል ዶ? ኣልድሪግ። ብዘረባ ዝመጽእ ለውጢ የለን። ብተፈላለየ መንገዲ ዋላ ዝገርም ነገር እዩ እኮ። ኢምፖሲብል። ብዘረባ ዝመጽእ ለውጢ የለን። እዛ ጨው እዚኣ እንተ ደኣ ኣብኡ ክትምቅር እንተ ደኣ ኮይና፣ ክትጥዕም እንተ ደኣ ኮይና፣ መቐረታ ጥዑም ክኸውን እንተ ደኣ ኮይኑ፣ እታ ጨው ኣብቲ ጸብሒ ክትኣትዋ ኣለዋ። እታ ጨው ኣብቲ ጸብሒ እንተ ደኣ ኣትያ፣ ክትምቅር እያ፣ ክትጥዕም እያ። ስለዚ ሓደ ኣማኒ ድማ ካብቲ ንስኻ ትዛረቦ ህይወትካ እዩ ዘድሂ፣ ህይወትካ እዩ ዝዛረብ፣ ቋንቋ ኣለዎ። ህይወትካ ይዛረብ እዩ። ኣነ ብርሃን ዓለም እየ ከይበልካ፣ ጨው ምድሪ እየ ከይበልካ፣ ቁሉዕ ደብዳቤ እየ ከይበልካ፣ ህይወትካ ይዛረብ እዩ። ኣነ ብርሃን ዓለም እየ ምባል ኣየድልየካን። ጨው ምድሪ እየ ምባል ኣየድልየካን። ኣነ ከምዚ እየ ምባል ኣየድልየካን እዩ። ምኽንያቱ ኣብቲ ቃል ኢኻ ደው ኢልካ ዘለኻ። ኣብቲ ቃል ደው ኢልካ እንተለኻ ኣብ ምድሪ ከለኻ ናይ ሰማይ ህይወት ትነብር። እግዚኣብሔር ይባረኽ፣ ሽሙ ብሩኽ ይኹን። ምኽንያቱ በቲ ቃል ተዋሒጥካ ስለ ዘለኻ፣ እቲ ቃል መሊኽካ ስለ ዘሎ፣ ንስኻ ኣይትረኣይን ኢኻ። ኣብ ክንዲ ንስኻ ትረአ ክርስቶስ እዩ ዝረአ። እግዚኣብሔር ይባረኽ፣ ሽሙ ብሩኽ ይኹን። ምኽንያቱ መኣዛኻ ጥዑም፣ ቋንቋኻ ጥዑም፣ ስብከትካ ናይ ሰማይ፣ መዝሙርካ ናይ ሰማይ፣ ራእይካ ናይ ሰማይ፣ ኣተሓስባኻ ይልወጥ፣ ኣጣምታኻ ይቕየር፣ ኤቭሪቲንግ ይቕየር። ክርስቶስ ኣባይ ዘሎ እምበር ኣነ ኣይኮንኩን ትብል። እግዚኣብሔር ይባረኽ። ሽታኻ ቶታሊ ራዲካል ቸንጅ ኣብ ህይወትካ ይፍጸም። እግዚኣብሔር ይባረኽ። ሽሙ ብሩኽ ይኹን። ሶሪ፣ ሓደ ሓውና ኣገልጋሊ ባና ብጣዕሚ እየ ዝፈትዎ፣ ብጣዕሚ እየ ዘኽብሮ። ኣብ ዝሓለፈ ግዜ ኣብዚ ኣገልጊለ ክኸይድ ከለኹ እንዳኸልና ኸልና ሓንቲ ቃል ተዛሪብኒ ቲቫር ክነግረልካ እየ። እንዳኸልና ኸልና ፓስተር ኢልኒ፣ ፓስተር ኢልኒ፣ ከኽብረኒ መዓት ይፈትዎ መዓት። ፓስተር ኢልኒ። እታ መቸም ዝንጥ ኢለ ነይረ ሽዑ። እታ ዘላትኒ ክዳን ክድነ ቢለ ዝንጥ ኢለ ጠጠው ኢለ ነይረ። ዝሓለፈ ግዜ መጺኡ ከሎ ማለት እዩ። ፓስተር ኢልኒ፣ እታ ባድላኻሲ ሽጉርቲ ሽጉርቲ ሸይታ ኢልኒ። ባዕ፣ ኣታ ከምኡ ይበሃል ኢለ። ከይዓጽዋ ኸኣ እንታይ ኢልኒ? በዓል ፓስተር ደስታ ኸኣ ሸይቶምኻ ኣለዉ ኢልኒ። እግዚኣብሔር ይባረኽ፣ ሽሙ ብሩኽ ይኹን። ምስ ክርስቶስ ዝውዕል ንክርስቶስ ይሽትት። ምስ ክርስቶስ ዝውዕል ንመን ይመስል? ንየሱስ ይመስል። ስለዚ ታራ ሰብ ኣይኮንኩን ኣነ፣ ታራ ሰብ ኣይኮንኩምን። ክርስቶስ እዩ ቋንቋኹም። እግዚኣብሔር ይባረኽ። ኣንታ ክውዳእ ዶ ስብከተይ? ሓንቲ ሓፍቲ ኢላትኒ መሲልኩም፣ ዝሓለፈ ግዜ ብቻ ነዊሕ ኮይኑ ኣሎ። ፓስተር ኢላትኒ፣ ሓደ ነገር ይጽሊ ኣለኹ ኢላትኒ። እንታይ ደኣ ትጽሊ ኣሎስ? እግዚኣብሔርሲ ብርዝነት ክባርኸኒ ደልዩ። ዋእ፣ ከምኡ ኢልካ ጽለይ ድዩ? ፍረ መንፈስ ቅዱስ እንተ ደኣ ሃሊካ ረዚን ኢኻ። ኣገልጋሊ ትሕትና፣ ኣገልጋሊ ፍቕሪ። ካባኻ ፍቕሪ ይቕንጠብ፣ ትሕትና ይቕንጠብ፣ ለውሃት ይቕንጠብ፣ ሓዛሊ፣ ሓቋፊ፣ ሓንጋሪ፣ መሐንቀቒ ባህሪ ኣምላኽ ኣለካ። ክርስቶስ ከምኡ እንድዩ፣ ሓቋፊ እንድዩ፣ ሓዛሊ እንድዩ፣ ንብዓትካ ደሪዙ እንድዩ ኣጆኻ ዝብል። ይሓንግረካ እንድዩ፣ ይሓቕፈካ እንድዩ፣ ይሓዝለካ እንድዩ፣ የታትየካ እንድዩ። ፍረ መንፈስ ቅዱስ ዘሎ ረዚን እዩ። ባህሪኡ እዚ እዩ። ሽሙ ብሩኽ ይኹን። ሓንሳእ ንክርስቶስ ብኸመይ ከም ትገልጾ ዝሽግረካ። እዚኣ እሲ ክሰብኽ እየ ደስ ልቕልቕ ኣቢለ ጽሒፈያ። እሞ ኸዓ ጎይታ ኮፍ ትብል ከለኻ ድማ ናቱ መንገዲ ኸዓ ኣለዎ። እግዚኣብሔር ይባረኽ። እግዚኣብሔር ናብ ኣቤልን ናብ መስዋእቱ እንታይ ገበረ? ጠመተ ባሂልዎ። ጎይታ ጽሩያት ልቢ ንኣምላኽ ርእይዎ እሞ፣ በቃ፣ ጽሩያት ልቢ ንኣምላኽ ርእይዎ እሞ፣ ህይወት ካብኣ ትፍልፍል ልዕሊ ኩሉ ልብኻ ምሕላውካ ኣገዳሲ እዩ። እግዚኣብሔር ይመስገን። ከመይ ተረዲእዎም ነይሩ ግን ሰባት እዚኦም? ን12 መዓልቲ ዝኣክል በቃ ብዘይ ዕረፍቲ ነታ ህያብ ካብ ፀሓይ እኮ ብኪሎ ሜትር ከ ክንደይ ኢለኩም ኣለኹ? 1400 ዝኣክል ኪሎ ሜትር ከይዱ። ናይ ክርስቶስ ነገርስ ከመይ ተረዲእዎም? ንኣምላኽ ዘለዎም ፍቕሪ፣ ንወንጌል ዘለዎም ፍቕሪ እዩ እኮ ዘርእየካ እኮ። ናይ ክርስቶስ ነገር ተረዲእዎም፣ ወንጌል ተረዲእዎም፣ ዋጋ ከፊሎም። ሓንቲ ሓሳብ፣ ሓንቲ ሓሳብ እንተዘይሃሊካ እኮ ፋሕ ኢኻ ትብል እኮ። ሓንቲ ራእይ፣ ራእይ እንተዘይብልካ ኸ ፋሕ ትብል። ስለዚ ሰብ ፊልጲ ሱቕ ኢለ ክሪኦም ከለኹ፣ እቲ ክርስትና ዝበሃል፣ እቲ ንክርስቶስ ምስዓብ ዝበሃል፣ ኣብኡ ክሪኦ ከለኹ ሲ፣ ነፍሰይ ክሪኦ ከለኹ ሲ፣ ኣብ ገዛኻ ከለኻ ትሓፍር፣ መሕብኢ ዘይብልካ ትኸውን፣ ትሓፍር። ዋይ፣ እቲ ክርስትና ሲ፣ ኣታ እቲ ስብከት ዶ ከቋርጽ ኢኻ ትብል፣ ሓንሳብ ምስ ረኣኻዮ ክርስትና ሲ፣ ውይ ትብል በቃ። ልክዕ ከምዛ ሓወይ እዛ ባላኻ፣ እዛ ጽብቕቲ ባላ ሽጉርቲ ሸቲታ። ኣረ በጃኻ። እግዚኣብሔር ይመስገን። ትፈልጡ ዲኹም? ንክርስቶስ ብዘሎ መንፈስካ፣ ነፍስኻ፣ ስጋኻ ኣብ ኮንትሮል መንፈስ ቅዱስ እንተ ደኣ ኣትዩ፣ መንፈስ ቅዱስ እንተ ደኣ ተቖጻጺርካ፣ በቃ፣ ምኡዝ ሽታ ኢኻ ትኸውን። ሽታኻ ጥዑም፣ ዕላልካ ጥዑም፣ ስብከትካ ጥዑም፣ መዝሙርካ ጥዑም፣ ኣካይዳኻ ጽቡቕ፣ ኣተኣትዋኻ ጽቡቕ። ካብ እምነት ናብ እምነት ተሰጋግር፣ ካብ ጸጋ ናብ ጸጋ ተሰጋግር። ወረ ገሊኦምስ፣ ሓንሳእሲ፣ እንታይ ትኾን መስለኩም? ገለ ገለ ሰባትሲ፣ ኣነ ብድኻመይ ዝምካሕ እምበር ምንም ነገር ዘለኒ የለን፣ ክርስቶስ ትምክሕተይ። ገለ ገለ ኣብቲ ጎረቤትካ ክንካረ ይብሉ ምሽ? ዋዕ፣ ኣብቲ ከባቢኻ ተንኸውን ጽቡቕ ገለ ይብሉኻ እሞ፣ ወይለ፣ ደሓን ፍረ መንፈስ ቅዱስ ብቁርቁር ኣለዋኒ እየን ይብል። ኣጆኹም። ብጣዕሚ ትማሊ ጽቡቕ ግዜ ነይርና፣ ደስ ኢልኒ። ብኣገልጋሊ ሰላሓዲን፣ ብፓስተር ደስታ ዝወሃብ ዝነበረ ቃል ብጣዕሚ ንዑ ኢና ክነዘንቱ ኣርፊድናን ውዒልናን እሞ፣ ኣብኡ እዩ ዝሃንጽ ዘሎ። እግዚኣብሔር ይባረኽ። ደስ ድማ ብለኒ። ስለዚ ካብዚ እንመሃሮ ነገራት እንተ ደኣ ሃልዩና፣ ካብ ሰብ ፊልጲ እንታይ ኢና ንርኢ? ሓደ እንታይ ነይሮም? ሕጂ እቲ ዘቕርብዎ ዘለዉ ህያብ ትሕዝቶ እንተ ደኣ ክህልዎ ኮይኑ፣ ናይ ጸሎት ህይወት ክህልዎም ኣሎ፣ ክንሪኣ ኢና። ትሕዝቶኦም እንተ ደኣ ጽቡቕ ክኸውን እንተ ደኣ ኮይኑ፣ ናይ ምስጋና ህይወት ክህልዎም ኣለዎ። ንኺድ ዶ? ንእሽተይ ትንክፍ ትንክፍ ክነብሎ። ፊልጲ 1:19 ነምጽእ። እዚ ድማ ብጸሎትኩምን ብደገፍ መንፈስ የሱስ ክርስቶስን ንምድሓነይ ከም ዝኸውን እፈልጥ ኣለኹ። ሕጂ እንታይ ኢልዎ? ብደገፍ መንፈስ የሱስ ክርስቶስ ንምድሓነይ ከም ዝኸውን እፈልጥ ኣለኹ። ሰብ ፊልጲ ጸለይቲ እዮም ነይሮም። ራእይ ዮሃንስ ከኣ ንኺድ። ኣጆኹም ጥቕሲ ሓንቲ ክልተ ክበኩም ከሎ፣ ሓደ ትሕዝቶ ጨቢጥና ክንወጽእ ስለ ዝደለኹ እየ። ራእይ ዮሃንስ 5:8 ከኣ ንርኢ። 24 ሽማግለታት ነፍሲ ወከፎም መሰንቆን ዕጣንን ዝመልአ ጽዋእ ወርቅን ሒዞም፣ እዚ ድማ ጸሎት እቶም ቅዱሳን እዩ፣ ኣብ ቅድሚ እቲ ገንሸል ደፍእዎ። ዓገግ ዝብል ዕጣን፣ ጥዑም ሽታ እዩ ዝዓግግ ዘሎ ማለት እዩ። እግዚኣብሔር ይባረኽ። ሽታኻ እዩ ጥዑም ዝኸውን። ስለዚ ሃዋርያ ጳውሎስ ናብቲ ሓንጸጸሉ ዕላማ ዘልሓጥሓጥ ከይብል፣ ካብ ፈተና ዝተላዕለ፣ ፈተና እኮ ከቢድ እዩ። ፈተና እኮ ንድሕሪት መልሰካ እዩ እኮ። ፈተና እኮ ስታክ ገብረካ እዩ። ፈተና ኣታ ኣምላኽ ኣሎ ድዩ ምሳይ ክሳዕ ከምዚ እኮ ይገብረካ እዩ እኮ። ነገር ግን ብጸሎት ድማ ድግፍዎ ነይሮም። ናብቲ ጀማርን ደምዳምን ዝኾነ ክርስቶስ ክጥምት፣ ናብቲ ምኽሪ ኣምላኽ ክጥምት፣ ናብቲ ንሱ ዘዳለወሉ ሓሳብ ኣምላኽ፣ ዕላማ ኣምላኽ፣ ምኽሪ ኣምላኽ ምኽንቲ ክጥምት ብጸሎት እንታይ ይገብርዎ ነይሮም? ይድግፍዎ ነይሮም። ዘልሓጥሓጥ ከይብል፣ ተስፋ ከይቆርጽ። ሰብ ፊልጲ ብጸሎት ድማ ይድግፍዎ ነይሮም። ብጸሎት ንደጋገፍ ኣሕዋተይ። ብጸሎት ደግፍዎም። ብጸሎት ንደጋገፍ። ጀጋኑ ናይ ጸሎት ሰባት ነይሮም። ይድግፍዎ ነይሮም። ምኽንያቱ እተን ኣብኡ ዝነበራ ማሕበራት ምሉእ ናይ 30 40 ዓመት ተመክሮ እዩ ዘለወን። እቶም ፊልጲ ከመጀመርያኦም ንፉዓት እዮም ነይሮም። ግን ተባዓት ከኣ ንድሕሪት እኮ ክምለሱ ይኽእሉ ነይሮም እኮ። ወኣዮኦም እኮ ተኣሲርዎም ዘሎ። መንፈሳዊ ኣቦኦም እኮ ተኣሲርዎም ዘሎ። ነገር ግን ንድሕሪት ኣይተመለሱን። ጸኒዖም ሲ ንሃዋርያ ጳውሎስ ይድግፍዎ ነይሮም። ጸኒዖም ሲ እንታይ ይገብሩ ነይሮም? በቃ ብኹሉ ብዘድልዮም መንገዲ፣ ብዘድልዮም ናውቲ ይድግፍዎ ነይሮም። ንድግፍ ዶ ንኣሕዋትና ዝተፈላለየ መንገዲ? እዞም ሰባት ግን ይድግፍዎ ነይሮም። ኣሕዋተይ፣ ምድጋፍ ጥዑም እዩ። ካብ ሰብ ፊልጲ ሙሉእ ምሸት መምሰኹ ነይረ። ብዛዕባ ሰብ ፊልጲ ኣብ ሃዋርያ ጳውሎስ ዘፍሰስዎ ትብዓቶም፣ ፍቕሮም፣ ሓድነቶም ክሪኦ ከለኹ፣ እሞ ነዚ ዘመን እዚ ክሪኦ ከለኹ ትሓፍር። ብእውነት ኣብዚ መድረኽ ቅረቦ ይመጸካ የፍርሐካ። እንተሰተኹ ኣይተብለድ ጽምእ ኢለ ስለ ዘለኹ እየ። ዋ፣ እንተሰተኹ እንታይ ጸገም ኣለዎ? ከፍቅደኩም ደልየ እየ። እግዚኣብሔር ይመስገን። ሽሙ ብሩኽ ይኹን። ካብ ዘለኣለም ንዘለኣለም ሽሙ ብሩኽ ይኹን። እግዚኣብሔር ይባረኽ። ስለዚ ካብ ሰብ ፊልጲ እንታይ ትመሃሩ? ንሃዋርያ ጳውሎስ እንታይ ገይሮሞ? ብጸሎት እንታይ ይገብሩ ነይሮም? ይድግፍዎ። ፊልጲ ካበይ ኣምጺእካያ ከይትኸውን፣ ኣነ ምስ ቃል ኣምላኽ ክዛረብ ከለኹ ምስ ጥቕሲ እናላጎብኩ እየ እዛረብ። ብቓል ኣፍካ ተፈንጠርካ ስለ ዘላ። ፊልጲ 1:19 ኣላትኩም። ብጸሎት እንታይ ይገብርዎ ነይሮም? እንታይ ከይከውን? ከይሕለል፣ ከይደክም፣ ናብቲ ተዳለወሉ እንታይ ኸውን? ክበጽሕ። ዋ፣ ኣሕዋትኩም ደግፉ፣ ኣገልገልትኩም ደግፉ፣ ኣገልገልትኹም ደግፍዎም። ንዓኹም መን ተዋሂቦምኹም? ፈቲኹም ጸሊኹም ኣነ ንዓኸ ተዋሂበኩም። ዋ፣ ንስኹም ከ ንዓይ። ሓደ ኢና፣ ሓደ ኣቦ እዩ ዘለና፣ ሓደ እምነት፣ ሓደ ፍቕሪ፣ ኤቭሪቲንግ። እዚ ነገር ዝተረድኦም ኣዒንቶም ክፉት ስለ ዝነበረ እንታይ ገደሰኒ ይብሉን። ኣቦኦም ኣዮኦም ተኣሲርዎም ብዘድልዮ ነገር ድግፎ ነይሮም፣ ጸለይቲ ነይሮም። በቃ ክንደጋገፍ ብጸሎት ፍቓድ ኣምላኽ እዩ። ኣታለኹም ዶ? ኣታለኹም ዶ? ጣቕዒትን እልልታን። ሽሙ ብሩኽ ይኹን። እሞ ህያባቶም ቅቡል ክኸውን እንተ ደኣ ኮይኑ፣ ናይ ጸሎት ሰባት ክኾኑ ኣለዎም። ናይ ጸሎት ሰብ እንተ ደኣ ኮንካ፣ እቲ ጽልዮ ጸሎት ዓገገገገገግ እንዳበለ ናብ ቦት እዩ ዝኸይድ። ዝጓሓፍ ጸሎት የለን። ምቹምንስ ናይ ጸሎት ሰባት እንዲዮም ዘለዉ። እቲ ውህብትኦም ተቐባልነት ክህልዎ እንተ ደኣ ኮይኑ፣ እንታይ ክህልዎም ኣለዎ? ምልሱለይ ገድፈኩምኒ። ናይ ጸሎት ህይወት ክህልዎም ኣለዎ። ስለዚ እተቕርቦ ዘበለ ብምሉኡ ተቐባልነት ክህልዎ እንተ ደኣ ኮይኑ፣ ብርክኻ ድልድል እዩ። እቲ ውህብትኦም ድማ ኣብ ቅድሚ ኣምላኽ ቅቡል ክኸውን እንተ ደኣ ኮይኑ ኸዓ፣ ናይ ምስጋና ህይወት ክህልዎም ኣሎ። ንኺድ ጥቕሲ ክህበኩም እየ ሓንቲ። ፊልጲ 4:6። ድልየትኩም ዘበለ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ፈለጥ እምበር ብገለ እኳ ኣይትጨነቑ። በቃ። እንታይ ኢልዎም? ኣብኣ ከለኹ ክደግም ጥቕሲ ካልኣይ ናይ መወዳእታ። ዕብራውያን 15:13፣ ዕብራውያን 13:15። እምበኣርሲ ብእኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ከናፍር ነቕርብ። እግዚኣብሔር ይመስገን። ሽሙ ብሩኽ ይኹን። እንታይ ኣሎ? ድሌትኩም ዘበለ ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ፣ እንደገና ኸዓ ብጎይታ ኩሉ ሳዕ እንታይ ገሩ? ኣብ ውሽጢ ምስጋና ሕቶኻ ይምለስ። ኣብ ውሽጢ ምስጋና ማእሰርትኻ ፍታሕ። ኣብ ውሽጢ ምስጋና ኣታ እግዚኣብሔር መስገር ክንደይ ሰናይ ኣሎ። እግዚኣብሔር ይባረኽ። ኣብ ውሽጢ ምስጋና ማእሰርቶም ኣይትፍሕትሕን ድዩ? ሕቶኻ ምለስ። እግዚኣብሔር ይመስገን። እሞ ብምስጋና ዕርዲ ያሪኮ ዶ ፈሪሱ? ብምስጋና ኣብቲ መንፈሳዊ ዓለም፣ ባይ ዘ ወይ፣ ምስጋና ናይ ክርስትያን መሳርሒ እዩ። መሳርሒኻ እዩ። መሳርሒ እዩ። መሳርሒና እዩ። እግዚኣብሔር ይመስገን። ኣነ ቃል ኣምላኽ ኣካፍል ከለኹ፣ ሓንሳብ በዚ ከብዲ እግሪ ሓዊ ሓዊ ስለ ዘቃጽለኒ፣ እቲ ናይ ዝረኣየኒ ነገር ስለ ዘሎ፣ ፍኒሕኒሕ ይብል። ቃልካ ይመሊእኒ፣ ኣብ ውሽጠይ ዘሎ መንፈስ ይድርኸኒ ኣሎ። እግዚኣብሔር ይባረክ። ሽሙ ብሩኽ ይኹን። ካብ ዘለኣለም ንዘለኣለም ሽሙ ብሩኽ ይኹን። እታ ሽሙ ብሩኽ ይኹን። እሞ ካብዚ እንታይ ጨቢጥና ክንወጽእ? እንታይ ሒዝና ንውጻእ? ካብዚ እምበኣር ሽታና፣ ኣርእስትና እንታይ እያ? ምኡዝ ሽታ፣ ምኡዝ ሽታ። ስለዞም ሰብ ፊልጲ ሓንቲ ነገር እየ ከትሕዘኩም ደልየ ዘለኹም። እሞ እዚኦም እቲ ዘቕርብዎ ዘሎ ህያብ፣ ሃዋርያ ጳውሎስ ተቐበሎ ህያብ፣ ምኡዝ ሽታ ዝብሎ ዘሎ ናይ ንልቦም እዩ። ፕራክቲካል ካብ ቢግፍቲ ወላ እኳ ዝብላዕ ሰተ ክዳውንቲ ናውቲ ኩሉ እኳ እንተሃቦ ግን ንውሽጦም እዩ። ምኽንያቱ ነቲ ዘቕርብዎ ዘለዉ ህያባት ተቐባልነት እንተ ደኣ ክህልዎ ኮይኑ እንታይ ክህልዎም ኣለዎ ኢለ መልስሉ ሕጂ። ናይ ምስጋና ህይወት ክህልዎም፣ ናይ ጸሎት ህይወት በቃ። ስለዚ እግዚኣብሔር ይመስገን። እምበኣር ካብዚ እምበኣር ንመሃሮ ነገር እንተ ደኣ ሃልዩና በቲ ቃል እንተ ደኣ ተዋሒጥና ብፍቕሪ ክንመላለስ ኣብ ዝጀመርናሉ ግዜ ምኡዝ ሽታ ኮይኑ ኸዓ መን ዓርግ ኣሎ? እግዚኣብሔር ይባረኽ። ብፍረ መንፈስ ቅዱስ ክትመላለስ ከለኻ፣ ብፍቕሪ ክትመላለስ ከለኻ፣ ባህሪ ኣምላኽ ለቢስካ ኢኻ ትጓዓዝ ዘለኻ። ስለዚ ብፍቕሪ ክትመላለስ ከለኻ፣ ክርስቶስ ህይወትካ እንታይ ኮይኑ ተቋጻጺርዎ ኣሎ ማለት እዩ። ኩሉ እንትናኻ ቃል መጀመርታ ነበረ ኢሉ ሓቂ? እቲ ቃል ከ? እግዚኣብሔር ይመስገን። እቲ ቃል ኣብ ውሽጥኻ እንተ ደኣ ሃልዩ፣ ካብ ውሽጥኻ ዝመጽእ ኣሎ። እንተ ቆረጽካ ክርስቶስ፣ ተቆረጽካ ክርስቶስ፣ ተቆረጽካ ክርስቶስ፣ ምስ ደምካ ተዋሂዱ እዩ። ምስ ደምካ ተዋሂዱ ስለ ዘሎ፣ ካባኻ ዝወጽእ ነገር ኣሎ፣ ዝነትዕ ነገራት ኣሎ። ፍቕሪ እዩ ዝነትዕ፣ ልውሃት እዩ ዝነትዕ፣ ፍቕሪ እዩ ዝነትዕ። እግዚኣብሔር ይመስገን። እዞም ሰባት እዚኦም ሰብ ፊልጶ ከምኡ እዮም ነቲዖም። ብፍቕሪ ክርስቶስ ስለ ዝነደዱ እዮም ሰናይ ነገር ክገብሩ ክኢሎም። ናይ ክርስቶስ ነገር ጽቡቕ ስለ ተረድኦም፣ ናይ ወንጌል ነገር ኣጸቢቑ ስለ ተረድኦም፣ ፍቕሪ ኣምላኽ ስለ ተቋጻጸሮም፣ ብክርስቶስ ስለ ዝነደዱ፣ ብክርስቶስ ዝነደደ ሰናይ ንክገብር ኣይከብዶን እዩ። ፍቕሪ ኣምላኽ ዘለዎ ሰናይ ንክገብር ኣይሽገርን እዩ። ኣይምኸደን፣ ኣይምሰደድዎን። ምኽንያቱ ከም ዝበልኩም ኣቐዲመ፣ ክቐትልዎ እዮም እንተ ደኣ ረኺቦሞ፣ ብሰማእታ እዩ ክሓልፍ። ክቐትልዎ እዮም፣ ከቢድ ነገር እዩ። ክርስትና ጽቡቕ ክርድአካ ኣለዎ። ከም ዝለኩም፣ ኣምሰሉ ይኮንኩን ዝዛረብ ዘለኹ። ሓንሳእ ኣገልግሎት ግደፎ መጸኒ። እዚ ቃል ኣምላኽ እዚ ካብ ንእስነተይ ደኣ እሞ ካብ ቤት ኣምላኽ፣ ካብ ስድራይ እንዳኾስኮሱ እንዲዮም ዕብዮም ንግን ይሕድሸኒ ኩሉ ሳዕ። ይሕድሸኒ እሞ ከም ብወክሎ ብፍላይ፣ ክተገልግል ኢኻ ምስ በሃልኩ ኩሉ ሳዕ እቲ ክትገብሮ ዝግበአካ ትገብሮ ነገራት ኣሎ። እግዚኣብሔር ይመስገን። እንታይ ኢለ፣ እዚኣ ምስ ኣዳለኽዋሲ፣ ተሓጒሰ። ተሓጒስኒ፣ ባእ፣ ኣታ ጎይታ፣ ክሳዕ ከምዚ ዲኻ፣ እቲ ልውሃትካ፣ ፍቕርኻ፣ ሕያውነትካ፣ ናይ ክርስቶስ ነገር ተረዲእካ ክሳዕ ክንድዚ ኢኻ ዋጋ ትኸፍል? ናይ ክርስቶስ እንዳወዳእኹ እግዚኣብሔር ይባረኽ። ኣይክቕጽልን እየ። ኩሉ ሳዕ ጎይታ ዘላመድን ነገር ኣለኒ። መልእኽተይ እንተ ደኣ ግቡእ እንተ ደኣ መሓሊፈ ክቕጽል ኣይደልን እየ። ጎይታ ከም ኣላሚድኒ። ምኽንያቱ እንታይ ኢለኩም? ከይባላሹ። ከይባላሽ እኮ፣ ፈሪሐ እኮ። እታ ዘላትኒ መልእኽቲ ምእንቲ ከመሓልፍ። እሞ ካብዚ ነገር እንታይ ሒዝና ንኸይድ? ካብዚ እንታይ ሒዝና ንመላለስ? እዚ መሪሕ ናይ ህይወትና፣ ኮምፓስ ናይ ህይወትና እዚ እዩ። ምኽንያቱ፣ ካብ ሰብ ፊልጵ ንመሃሮ እንተ ደኣ ክርስትና ኢኻ ትመሃር። ካብ ሰብ ፊልጵ እንታይ ኢኻ ትመሃር? ዘለዎም ፍቕሪ ኢኻ ትበሃል። ዘለዎም ትሕትና፣ ዘለዎም ንወንጌል፣ ዘለዎም። ስለዚ እምበኣር፣ ካብዚ ክጥቕልል፣ ካብ ሰብ ፊልጲ እንታይ ንርኢ? ሃዋርያ ጳውሎስ፣ "ክርስቶስ እዩ ኣባይ ዘሎ እምበር፣ ኣነ ኣይኮንኩን" ክብል ከሎ ዝተረድኦ ነገር፣ ኣነ ዶ ሕጂ ከምኡ እብል? ደፍራ ዶ እዚኣ? ከምቲ ኣነ ንክርስቶስ መስሎ ኣለኹ፣ ንስኹም ንዓይ ምሰሉ ዶ ብለኩም? ቧ፣ ገለ ተምጻኹም ዶ ኣይከም? ቧ፣ ተልኩም ንኸ። ስለዚ እግዚኣብሔር ይባረኽ። እሞ ብፍቕሪ ክትመላለስ ከለኻ፣ ምእሽቶ ኮይኑ ይቐርብ። ፍቕሪ ኣምላኽ ዘነደድካ ኮይንካ ክትመላለስ ከለኻ ቅድሚ ኣምላኽ። ስለዚ እግዚኣብሔር ይመስገን፣ ሎሚ ምእሽቶና ጥዑምን ምቁርን ኮይኑ ኣብ ቅድሚ ኣምላኽ እንዳዓገገ ክኸይድ እግዚኣብሔር ብጸግኡን መንፈሱን ይደግፈና። ክትሰብኮ ቀሊል እዩ። ክትሰብኮ ኣዝዩ ቀሊል። ክትሰምዖ ኸ ካብኡ ዝገደደ፣ ክትነብሮ ግን ጸጋ ኣምላኽ ይሓትት። እግዚኣብሔር ብጸግኡን መንፈሱን ይደግፈና። ንኽብሪ ኣምላኽ ሓፍ ንበል።